እቶም ኩل ግዜ ከይተሓለሉ ዝሰርሑን ዝጎዩን ንሳቶም እዮም ዝዕወቱ ሓንቲ ዓባይ ዛንታ ኣላ ናይ ኡዚየን ቦልት ሓደ ብርቱዕ ጎያያይ ናይ 100 ሜትሮ ዝነበረ ጃማይካዊ ዳርጋ ዝለዓለ ሬከርድ ናይ 100 ሜትሮ ዘለዎ እዩ ኣብ ሂወቱ 9 ግዜ 10 ግዜ ጎዩ ክንደይ ወርቂ መዳልያ ወሲዱ ጠቕላላ ዝጎየዮ ግዜ ክንደይ ፈሊጥኩም ኣለኹም 2 ደቂቕ ኣብዘን 2 ደቂቕ ግን 10 ዓመት ተዳልየ ኢልካ ነዘን 2 ደቂቕ ንኽጎይ 10 ዓመት ተቐሪበሉ ኢልካ ሓንቲ ኦሎምፒክስ መዳልያ ንኽትወስድ ብውሕዱ 4 ዓመት ከይደቀስካ ክደክም ኣለካ እታ ጉያ ንሓንቲ ሰዓት ንሓንቲ ደቂቕ ን9 ሰከንድ ንኡዚያን ቦልት እያ ነይራ ነዚኣ ንኽገብር ግን 4 ዓመት ክዳሉ ነይርዎ ከምኡ ድማ 3 ግዜ ስለ ዝገበረ 12 ዓመት ቅድሚኡ ድማ ናብቲ ኦሎምፒክ ንኽምረፅ ክንደይ ዓመታት ደኺሙ እንታይ ማለት እዩ እቲ ትሪእዎ ዘለኹም ዓውታት ሰባት ኩሉ ግዜ ብቐሊሉ ዝመፁ ይመስለኩም ኣነ ሓደ ካብቲ